ዮሐንስ ሀብተ ገርግሽ ጆን ሜራ ባህል አባል ሳልሳይ ዙሪያ ብሓፈሻ ብዛዕባ እቲ ዝነበረ ናብ ኣገልግሎት ምስገድካ ነብሳዋ ድሕር ሳዋ ትፈጥሮ ንንሕዲኻ ትላለዮም ምስ ሕብረተሰብ ብዛዕባ ብፍላይ ከዓ ምስቶም ምሳይ ዝነበሩ ብፆተይ መስዋእቶም መውጋእቶም ኩሉ ግዜ ካብ ዓይነይ ገለ ስለ ዘይክወል ብዛዕባኡ ብምክንያት 20 ሰነ ዘለናዮ ወቅቲ 20 ሰነ ኣዝዩ ክቡር ንኩሉ ህዝቢ ኤርትራ ውሽጥን ወፃእን ዘሎ ኩሉ መትንታቱ ሂወቱ ኩሉ ነገር ዝስማዓሉ ወይ ዝምሰጠሉ ዝኣዝነሉ ዝሕበነሉ እዋን ስለ ዝኾነ ኣነ ከዓ ከም ኣካል ናይቲ ሕብረተሰብ ነቲ ናይ መስዋዕቲ ብፍላይ ከዓ ምስቶም ብፆተይ ንዕኦም ንምዝካር እዩ እቲ ናይ ሎም ዓንቲ ኣጋጣሚ ማለት እዩ። ኣነ ካብቲ ቃሩራ ከይደዮ ብድሕሪኡ ዝተላለኽዎ ምስቶም ተጋደልቲ ዝፀንሑናኡ ምስቶም ምሳይ ዝነበሩ ብፆታት ሓፈሻዊ ስእሊት ናይ ኣህዱ ኣዝዩ ፍቕሪ ኣዝዩ ብዙሕ ሂወት ዝሓለፍ ኩሉ ከም ተመክሮ ከም ሰብ ናብዚ ደረጃ ዝበፅሓ ኩሉ እዩ። ግን ተን ኣነ በዚ ምክንያት እዚ ግን እቶም ኩሉ ግዜ ኣብ ኣእምሮኻ ዝመፁኻ ዝመላልሱኻ መዳቕስትኻ ኣብ ኩሉ ሂወትካ ምሳኻ ዝነበሩ ብፆትካ በዚ ጋጣሚ እዚ ክትዝክሮም ዋላ እኳ መዓልታዊ ኣብ ነውሰከፍ ደቂቕ ንዝክሮም ዕላሎም ስእሎም ኩሉ እንተሎ ምሳና ግን በዚ ጋጣሚ እዚ ክንዝክሮም ኣዝዩ ፅቡቅ ስለ ዝኾነ ሓበን ከዓ ስለ ዝኾነ ንዓና ምእንታና ከዓ ስለ ዝተበጀው ክንመላለሶም ኣብ ርእስናስ ግዴታ እዩ። ኣነ ብሓፈሻ እቲ መስዋእቲ ዋላ ብቲ ገድሊ ብዛንታ ብካልእ ስማዓዮ ዋላ ኣብ ሓውኻ ብገለ ረአዮ በኮኻ ብኩሉ ዝተፈላለዩ መልክዕ ዋላ ረአዮ ድሓር ናብቲ ቀረባ ብጎንኻ ዝነበረ ክወድቕ ምስ ረእኻዮ ዝያዳቱ ትርጉም መስዋእቲ እንዳዓዘዘ ይመፅእ። ምክንያቱ ብጎንኻ እዩ ካብ ጎንኻ እዩ ዋላ ቅድሚኻ ኳኻ ይሰዋእ ሲ ትምሳኻ ዘሎ ኣጋጣሚ ዘሎ ዝያዳ ኣብ ርእስኻ ትርጉሙኻ እዚ ባይቲ ኮይስ ባ ብከምዚ መይቱ ሓትነ ባ ከምዚ ሓወበይ ባ ከምዚ እትብለሉ ኣጋጣሚ ሲ ንሱ እዩ ምሳኻ ብሂወት ምስ ተሳተፍካዮ እጅታ እዩ። ካብቲ መጀመርያ ኩናት ተሳተፍና ኣለ ናይ ቁኒ ቁኒ ቶምስ ብፆተይ ሽዑ ዝረእኽዎ ኣብቲ ከባቢ ካባና ዝተፈልዩ 76 ዝኣኽሉ መውጋእቲ ናይ 32 ዝኣኽሉ ደቂ ቦጠሎነይ ደቂ ጋንታይ ደቂ ሓይለይ ኩሎ ካብኡ ትሒዝካቲ ናይ መስዋእቲ ርእየት ስጋብቲ መወዳእታ ዝተዋጋእናሉ ኩናት ናይ እንዳዓሸ ምስኣሃደይ እንዳረኣናዮ ኢና መፂና። ግን ኣብዚ ውሽጢ እዚ ከዓኒ ካብቲ መራሒ ጋንታይ ጀሚሩ መራሕቲ መሳርዒ ነበሩ ዝተሰውኡ ብፆተይ መሳይ መዳቕስተ ነበሩ ዕርኮይ ብፍሉይ ኩሉ ግዜ ትሪኦ ወይ ትዝክሮ ናይ ገለገለ ኣጋጣሚታት ኩሉ ግዴታ እዩ። ሕጂ ሓደ ካብቲ ኩሉ ግዜ ዘይርስዖ ድሕርቲ ብረት ሒዘ ድሓር ናብ ሓኪም ዝኸድ ኩሉ እዋን ትቕጻል ዘይርስዖ ኣብ ኩናት እንዳዓሸ ዝነበረ ናይ ሳሙኤል ንኣምን ኩነታት እዩ። እዚ እቲ ዕለት 23 ናይ 2000 ጉንበት ማለት እዩ ኣብ 2000 ናይ መወዳእታ ናይ ሳልሳይ ወራር ዝነበረ ብፍላይ ከዓ ብፍሉይ ንዝክሮ እዚ ኣብ ባሕቲ መስከረም እንዳተበዓለ ከሎ ሽዑ ምሸት ኢና ናብቲ ኩናት ኣቲና ፍርቅ ለይቲ ማለት እዩ ሪዘርቫ ኢና ካብ ሓሽፈራይ ትበጠሎና ተማሂሩ እዩ ምስ 10 በጠሎናታት ናይ ሚኒስትሪ ምክልኻል ተማሂሩ እዩ መፅኡ ፓራ ኮማንዶ በዚ መንገዲ ናይ ተኣሃዱ እንዳ 17 ዝበሃር ናይ 271 ቀዳማይ ክፍለ ሰራዊት ናይ ናቱስ ሪዘርቫ ኢና ነርና ታ በጠሎን 2 ትበሃር ናይ ቀዳማይ ብርጌድ በዚ መንገዲ ከዓ ኣብቲ ሩባ ምድማር ናይ መረብ ሪዘርቫ ነርና ድሓር ግን ካብቲ ሪዘርቫ ካልኣይቲ ብርጌድ ኩናት ምስ ተኸፍተ ንሕና ኢና ከይድና ናብቲ ቦታ ኣብዚ ኣጋጣሚ ብምሸት ነይሩ እቲ 23 ጉንበት ማለት እዩ። ኣብዚ ዕለት ምሸት ልክዕ ፍርቅ ለይ ትኸውን ናብቲ ኩናት ምስ ኣተና ንፅባሓይቱ ብዝነበረት 24 ጉንበት ዝነበረ ኣብቲ ድሕሪ ፋዱስ ዝነበረ ኩነታት እያታት ታዝኽሪ ናይ ሳሙኤል ኩሉ ግዜ ኣብ ሓንጎለይ ትመላለስ ማለት እዩ። ንሕና ኣነ ሃይሊ ኸሰተ ሓኪም ሓይሊ ኣነ ኸዓ ሓኪም ጋንታ ኮይነ ዞሙይ ሃብተ ስላሴ ስውእ ነብሱ መሓሮ ካልኦት እውን ኣብታ ጋንታ ነርና ኢና ናይ ቦታ ምምዝባል ምስ ኣጓነፈ ንሕና ከድና ክንምለስ ከለና እዩ ካብ ሓደ ገረብ እሱር ዝመስል ነቲ ሳሙኤል ኣብ ዝሰለፉ ይህረሙ እሞ ከነውፅኦ እንዳበልና ከለና እቲ ማህሮምቶ ኣዝዩ ብርቱዕ ስለ ዝነበረ እሞ ከዓ ካብ ቀረባ ናይ ብሬን ስለ ዝነበረ ወይ ቀጭ ሕርሙ ዓይነት ስለ ዝነበረ እቲ ማህሮምቲ ብዝሰለፉ ኣዝዩ ከፋት ነይርዎ። ሕጂ ከነውፅኦ እናበልና ከለና እቲ ናቱ ደም ዝያዳ ስለ ዝበርትዐ
እንታይ ንግበሮ ገለ እንዳና ከለና ሓደ መሐሙድ ዝበሃል ኣባል ናይ ሳልሳይ ሓይሊ ነይሩ ኖ ኣነ ኸውፅኦ የስኹም ፅንሑ ኢሉ ልክዕ ንዑኡ ኸውፅኦ ምስከደ ንስኻ ተመሳሳሊ ኣብታ ሰለፉ ኣብ ሓንቲ ኣብ የማነ ኢቶም ይህረብ ስለዚ እስርቲ ምዃና ብኢና ሽዑ ንፈልጣ ማሕሙድ ሓይሊ ስለ ዝነበሮ ቀልጢፉ ወፅኡ ሓኪምናዮ ሳሙኤል ግን ስጋብ ነውፅኦ ስጋብ ዝኩሉ ዝኸውን እቲ ደም ምዕጋት ኣብይዎ ባንደጅ ንሰደሉ እታ ባንደጅ ኣብቲ ውሽጢ እትዩ የኣስራ እታ እግሪ ንላዕልት ካብ ቁፅፅር ወፃኢ ትኸውን ድሓር ገመድ ሰዲድና ንስሕቦ እሞ እታ ኣንደር ብላዕሊ ተሃሪማ ስለ ዝነበረት ብሞርታር ተሃሪማ ስለ ዝነበረት ብዙሕ ኣንደር ክትብላ እውን ኣይትኽእልን ኢኻ በቃ ተጨፋለየ ተፈሪሱ እዩ ኣብቲ ውሽጢ ግን እንታይ ትፀንሓና ባሬላ ጭፍልቅልቕ ዝበለት ባሬላ ትፀንሓና እሞ ነታ ባሬላ ኣብ ውሽጢ ሃሪምና ኣብ ኣነ ደቅሶ ሽዑ ሞ ሕክምና ክንሰዶ ኣለና ኢሉናቶም መራሕቲ ጋንታታትና በዓል ዞም እዩ በዓል ኣድም ሳርቶ ነይሮም ሃብቲ ስላሴ ነይሩ ሃብቲ ስላሴ ስው እዩ እዚኦም ክነውፅኦም ዝሓሰብና እቲ ጋጣሚ ግን ከውፅእ ዝኽእል ኣይነበረን እዚ እንታይ ማለት እዩ እቲ ካናለ ቀዳማይ ካናል ናና ተቢሉ ነይሩ ተሰሪሑ ነይሩ እቲ ካናል ምቹእ ስለዘይነበረ ነቲ ቦታ እውን ስለዘይጥዕም ኣብቲ ተሓዛ እቶም ሓለፍቲ ንቅድሚት ከም ዝኸይድ ካናል እዮም ገይሮሞ ከም ብሓድሽ ክስራሕ ኣብዚ ዝስራሓሉ ኣጋጣሚ ከዓ እታብኡ ዝነበረት ኣሃዱ ፅቡቅ ገይራ ከይኩዓተቶ ኸላ ኢና ንሕና ኣቲና እዚ ኩሉ ዘጋጥም ዘሎ ማለት እዩ እዚ ብዚኣ ናይ ፍርቀ ክስጋብ ዝሰለፍ እዩ እቲ ካናል ኣይተኳዕተን ስለዚ ተኳዕተ ካናል ጥውዋይ ከዓ ስለ ዝኾነ ነታ ካናል ነታ ባሬላ ተሰኪምካ ከይትወስዳ እቲ ኩናት ቀረባ እዩ ሃርመካ እዩ ብታሕቲ ታሕቲ ከይትወስዳ እቲ ሓደ ማዕኮር ናይ ትባርየላ ኣብቲ ጥውያ ስለ ዘርክበካ ከተውፅኦ ኣይትኽእልን ኢኻ ስለዚ ኣብቲ ስላሴ ተላዚቦም ዓይኒ ምስሓዘ ክነውፅኦ ይብሉ እሞ ሕራይ ንብሎም ሽዑቶም ሓካይም እለይዎ እስኪ ዝከኣል ግበርሉ ምስባሃለዎ ሓኪም ሓይሊ ነይሩ ዝያዳ ልዕለይ ሓይሊ ከሰተ እናገበረሉ ከሎ እቲ መትንታት ናይቲ ደም ንስእኖ ምክንያቱ ብዙሕ ደም ፈሲስ ወይ እዚ ሳሙኤል ንኣምን ኣብ ኣልሻድሻይ ዙርያ ኮይኑ ኣብ ሓንቲ ጋንታ ናይ ሳልሳይቲ ሓይሊ ካብቶም ሽዱሽተ ሸውዓተ ሻድሻይ ዙርያ ዝነበርዋ ሻዱ ወለል ትበሃል ጋንታ ናይ ሳልሳይቲ ሓይሊ ግደ ዓንደ ብርሃን ዝበሃል መራሒ ሓይሊ ናቶም ዝነበረት እያ ወይ ባ ሽምተ ዘይተጋጌ ናይ በዓል ፓውሎ ኣብቲ ሓይሊ ግን ፍሉጣት እዮም ሽዱሽተዮም ሻድሻይ ሻዱ ወለል እንዳበሉ ክፃወቱ ክዘናግዑ ክጋማጠሉ ኣዝዩ ፍቕሪ ዝነበሮም ሰባት እዮም እዚ ሳሙኤል እዚ ሓሙሽተ ግዜ ተወጊኡ ካብ ናይ ቁኒን ቁኒቶ ዕለት ዓሰርተ ናይ ማይ ቆቓሕ ናይ ግርመ ኣብ ነብሲ ወከፍ ተወጊኡ ሕጂ ከምዚ ንዕኡሲ ክመውት ወይ ክስዋዕ ከም ዘይክእል እዩ ኣብ ርእሱ ነይርዎ ትኩሉ ዕላሉ ዋዒኡ ክፃወት ከሎ ክጋላበጥ ከሎ ዋላ ብዕድመ ከዓ ንእሽተ እዩ ስለ ዝነበረ ካብቲ እንዳበጠሎን እውን ብዋዒ እዩ ማለት ኣነ ከይድ ናብቶም ብፆተይ ናብቶም ሻዱ ኣንሱ ተወጊኡና ዘሎ ሽዑ ኣር ኣብቲ ኣብታ ባሬላ ምስ ገበርናዮ እታ እግሪ ምቁፅፃር ትስእን ትኩሉ ሕክምና ገይርና ምስኣናዮ ነት በይን ብኣፉ እናተርከስና ክንከይድ ከለና ነቲ ሶፍት እውን ስለ ንውሽጢ ዘእትዎ ሞንታይ ድኣ ንግበር በቃ ዓይኒ ዕድል ክገብር ዓይኒ ክሕዝ ኣለዎ ስለዚ ኣብዚ ኣጋጣሚ እዚኣ እታ ሓንቲ እግሪ ንላዕሊ እንዳተጋላበጠት ስለ ተኣብየና ነዚኣ ብታይ ይበሃል በቲ ባንደጅ ጌርና ምስተዓራት ንኣስሮ ኣብዛ ኣፍ ልቡ ከዓ ከይግልበጠና ኣብዛ ኣፍ ልቡ ከዓ ሓንቲ ገመድ ጌርና ንኣስሮ እቲ ሃይለ ኣነ ከዓ ሓኪም ሓይሊ ተሓጋጋዚ ኮይነ ማለት እዩ ንኣስሮ ሕጂ ብዚ እንዳኣሰርናዮ ከለና እቲ ሓንቲ ኢዱ እዚ ኢዱ ስለ ዝንቀሳቀስ ከምዚ እንዳበለ ስለ ዝኣቢ ነታ ኢዱ ከዓ ምስኡ ኣላጊብና ኣሲርናዮ ሕጂ ካብዚ ናብዚ ኣይተኣስረትን ዘላ ኣብዚ ላዕሊ ኣብዚ መንከቡ ከባቢ ኢና ኣሲርናዮ እንታይ ይብል እቲ ንዓይ ዝሃረመኒ ሲ ከይረኸብኩምሞ ክትረኽብዎ ነይርኩም ይብል ሽዑ ኣይደኸመን ነይሩ እቲ መንፈሱ ወደረፈ ንብሎ ወዲ ቀሓይን እዩ ቀጭ ሕርሚ እዩ ካብቶም ንፋዓት ናይ ተኣህዱ እዮም እምባ ነዚ ከይረኸብናየ ኢሉ በቲ ሞስኮት ናይቲ ድፋዕ እንዳተሸነ ከሎ ኣብ ገረብ ከሎ ይረኽቦ ነቲ ወታደር ናይ ወያነ ረኺበየ ኢልዎ በሎ በል ኢልዎ በሎ ምስ በሎ ወደረፈ ከዓ ቀጭ ሕርሙ ገይሩ ምስሃሮሞ ሕጂ ኣብዚ ኣዝዩ ዘተሓሳስበካ ብዕድመ 18 ወይ 19 እዩ ሳሙኤል እቲ ወታደር ምናልባት ኣይንፈልጦን ክንዲምንታይ ይኸውን ግን ያዓው ኢሉ በታ ምድሪ በቃ ብፅብፃ ቢልዋ ሽዑ ተሓስብ ኢኻ ከምዚ ንባዕሉ ትመትከል እቲ ተፃዋርነት ኣብኡ ዘሎ ናይ ሳሙኤል ክሳብ ክንዲ ምንታይ እዩ ተፃዊርዎ ዘሎ እምበር ንሱ እውን ከብኡ ክእል ነይሩ ግን ንዓና ይርእየና ኣሎ ንዓይኒ ዓይኑ ይርእየና ኣሎ ክንዲ ምንታይ ሸበድበድ ንብል ከም ዘለና ብመንፈስ ካ እቲ ኤርትራውነት ከዓ
ናይኒሕ መንነት ይበቅ ለዚ በዚ መንገዲ እዚ ኣዝዩ ድሓር እንታይ ይብሎ ከምዛ ናተይ ይቕንዘሎ ማለት ይልዎ ስለዚ ሲኣኽሎ እዩ እሞ ኣዳጉሞ ኢልዎ ወደረፈኻ በቃ ድሓ ንዓኻ ክትዓርፍ መታን ከዳጉሞለኒ ኢሉ ኣብ መሬት ከሎ የዳጉሞ ወደረፈ በቃ ሽዑ ኢልዎ ሕጂ ኩሉ ግዜ ተሓስብ ኣነ ከም ሰብ ዓወትና ሓፋሽ ክበሃል ከሎ ሰብ ክመውት ከሎ ዓወትና ሓፋሽ ኣብ ሜዳ ዓወትና ሓፋሽ ኢሉ ክስዋእ ከሎ ዓወትና ሓፋሽ ኢሉ ከመይ ገይሩ ዓወትና ሓፋሽ ይብል ኩሉ ግዜ ኣተተሓሳስበኒ ብትኽክል ዲ ሰብ ክስዋእ ከሎስ ዓወትና ሓፋሽ ዝብል እንታይ እቲ ናይ ዓወት ሓፋሽ መግለፂ ኩሉ ግዜ ዝሓስቦ ኣጋጣሚ እዩ ምናልባት ኣርቲስት ኮይንካ ተሓስቦ ትኸውን ወይ ገለ ኣይፈለጥን ግን ኣነ ግን ኩሉ ግዜ ዝሓስብ ሽዑ ግን እንታይ ይብለና ሳሙኤል ጆን ይብለኒ ነዚኣ ኣልዒሉ ኣብዚ ስለ ዝኣሰርናያ ኣጆኹም ኢሉ ኣጆኹም ምስ በለ ኩላና ክንፃወሮ ኣይከኣልናን በኺና ወላጥ መራሕ ጋንታና ብተስላሴ በኺ ኩላና በኺና ከምኡ ንኸይ ይብለና መታን ኣብዚ ኣሲርናዮ ኣብዘን ክልተ ዕዳው ኣብዚ ዓሚቕ ምስ ኣሰርናዮ ንሕና እንዳተጓየና ከለና ጆን ኢሉ ኣጆኹም በቃ ኣነ በቃ ኦሮማይ ግን ኣጆኹም ኢልና እቲ ከምኡ ምባሉ መሊሹ ንዓና ንሰንፈላል ናብ ብኽያት ናብ ገለን ምስ ወሰደና ከምኡ ንኸይብለና እንደገና ኣሲርናዮ ኣብዚ ክልቲኡ ኣላጊብና ኣሲርናዮ ሕጂ ኩሉ ሰብ እዩ ሸበርበር ዝብለሎ ከመይ ገይሩ ይድሕን እዩ ግን ይረኣይካ እቲ ናይ እቲ መንፈሱ እናደኸመ ሓይሉ ኩሉ እናደኸመ ስለ ዝኸደ ንሕና ከዓ ንዕኡ ክንስከም ክልተ ኮይና ኣርባዕተ ሰብ ከተውፅእ ተኮይንካ ዘሎ ሽግር ካልእ መስዋእቲ ስለ ዝስዕብ ንዕኡ ብዝተኻኣለ መጠን እዩ ክነፅንሕ እቲ ትእዛዝ ነይሩ ናይቶም መራሕቲ ጋንታታትና ድሓር ኣሲርናዮ ብታ ታሕቲ ምስ ኣሰርናዮ ነዚኣ ንበይና እዚኣ ኣልዒሉ ጆን ቻው በቃ እጅኹም ኢልና ምሰ ወረዳ ይስዋእ ሕጂ ኩሉ ግዜ ዝመፀኒ ነገር እቲ ዓወትና ሓፋሽ ሲ እቲ ኣጆኹም እቲ ዕምኳ ኩሉ ግዜ ንዓወትና ሓፋሽ ብዓሚኹና ኢና ንገልፆ ብከምዚ ኢና ንብሎ ሕጂ እቲ ከምዚ ዝብሎ ነበረ እዩ ዓወትና ሓፋሽ ማለት እዩ ናይ ቋንቋ ፍልል ማለት እዩ ኣጆኹም ማለት ዓወትና ሓፋሽ ማለት እዩ በዚ መንገዲ እዚ ከዓ ኩሉ ግዜ ዓወትና ሓፋሽ ክበሃል ከሎ ንሳሙኤል ተን ሰለስተ ግዜ ዝገበረን እየ ዝዝክረን ትርጉም ናይ መስዋዕት እዩ እቶም ኩሎም ተሰውእዎ ኣጆኹም እናበሉ ሲ ንህዝቢ ከፀናንዑ ንህዝቢ ሞራል ክህቡ ነቶም ብፆቶም ብድሕሪኦም ዝተርፉ ኣጆኹም ዝብልዎ ነበሩ ሲ ንሱ እዩ ዓወትና ሓፋሽ ማለት እዩ ኣጆኹም ማለት ዓወትና ሓፋሽ ማለት እዩ ብኣረዳዳ እዩ በዚ ኩሉ ግዜ ዝዝክሮ ንሱ ነብሱ መሓሮ ከም ኩሎም ብፆቱ በጃ ኤርትራ ሓሊፉ እዩ ኣብዚ ሎሚ እዋን ከዓ ክንዝክሮ ከምዚ ዕድል ምርካብ እውን ንዓይ ኣዝዩ ዓብዪ ሓበን እዩ